ከመይ ትቕንዩ ክቡራት ተኸታተልቲ መደብና? እምበር ኣብዚ ናይ ሎማዓንቲ ቪድዮ ኣብ ፎቶሾፕ ከመይ ጌርና ናይ ገጽ ሜክኣፕ ነመሓይሽን ዝተፈላለዩ ኣብ ገጽ ዘለዉ ዕንፍሩራታትን ንኣሊን ዝብል ይኸውን። ናብ መደብና ንኸድ። ኦኬ፣ እምበር ምስ ከፈትናዮ ከምዚ እዩ ክመፀልና። ስለዚ እቲ ሓደ ስእሊ ክእቱ ስለ ደልየ ዘለኹ ኣብዛ ኦፕን ብምባል ጠዊቐ ኣብ ኮምፒውተር እዩ ዘሎ ስእሊ ክረኽቦ እየ ማለት እዩ። ኣብ ኮምፒውተር እዩ ዘሎ ስእሊ ምስ ኣተኹ ከምዚ ክመፀለ እዩ። ስለዚ እቲ ክንገብሮ ደሊና ዘለና መጀመርታ ነዛ ጸሊም ጸሊም ዘሎ እዚ ዕንፍሩር ዝመስል ክንኣልዮ ክንፍትን ኢና። ክንኣልዮ ተኮይና ከዓ ኣብዚ ርእሲ ስእሊ ክሰርሖ ስለ ደልየ ዘለኹ ኣብ እዛ ፕላስ ሳይዝ ትብል ዘላ ኣትየ ሓደ ሌየር ዝሰርሕ ማለት እዩ። ነቲ ሌየር ሽዑ ከይጠፍኣኒ ዕንፍሩር ኢለ ዝደለኹሞ ሽም ክትብዎ ትኽእሉ ኢኹም። ኣነ ግን ዕንፍሩር ክብሎ እየ። ዕንፍሩር ኢለ ብምጥዋቕ ናብቲ ነዚ ክኣሊ ዝኽእል ቱል ክኸይድ እየ። ንሱ ከዓ ስፖት ሂሊንግ ብራሽ ይበሃል። ኣብዚ ንህለ እንድሕር ደኣ ረኺብኩም ኣብዚ J ኣብ ኪቦርድኩም J ተጠዊቕኩም ኣውቶማቲካሊ ባዕሉ ሰሌክት ክኾን እዩ ማለት እዩ። ተረኺብኩም ከዓ እዛ ስፖት ሂሊንግ ብራሽ ትብል ዘሎ ኣብኣ ብምጥዋቕ ሰሌክት ብሎ ማለት እዩ። ሕጂ እንድሕር ደኣ ኣስተውዒልኩም ኣለኹም ኣብዚ ላዕሊ ሰለስተ መፂና ኣሎ። ኮንተንት ኣዌር ይብል ኣሎ፣ ክሬት ቴክስቸር ኤንድ ፕሮክሲሚቲ ማች። እዚኦም ሰለስቲኦም ንናቶም ስራሕ ኣለዎም። ንሕጂ ግን እዛ ኮንተንት ኣዌር ትብል ዘላ ክንወስዳ ኢና። ንምንታይ ተልኩም ከዓ እቲ ሪፈረንስ ትወስዶ ካብ ሙሉእ ገጽ ስለ ዝኾነ ኣብቲ ኣብ ንኣልየሉ ግዜ ከምዚ ኣይፍለጥን ማለት እዩ ብሓፂሩ። ስለዚ ንዓ ጠዊቐ ነዛ ሳምፕል ኦል ሌየርስ ትብል ዘላ እንድሕር ደይ ጠዊቐ ኣላ ክሊክ በልዋ። እቲ ብራሽ ሳይዝ ቁፅሪ ክበኩም እዩ። እዚ እቲ ሃርድነስ 100 ጌርና እቲ ብራሽ ሳይዝ ከዓ ደሓን ሓደ 20 ክገብሮ እየ። 20 ብምግባር ኣብዛ ዕንፍሩር ዘሎ ኢና ክንስእል። ስለዚ ቀስ ኢለ ክሊክ ተለዮ እቲ ዕንፍሩር ክጠፍእ ጅምር ማለት እዩ። ካብ ምንታይ ይወስዶ ኣሎ እንድሕር ኢልኩምኒ ይድምስሶ ኣይኮነን ዘሎ፣ ግን እንታይ ይገብሮ ኣሎ? ካብ ጎኑ ዘሎ እዚታት ሪፈረንስን ካብ ሙሉእ ገጽን እንዳወሰደ እዩ ባዕሉ ፕሮሰስ ትገብሮ ዘሎ። ስለዚ እቲ ብራሽ ተደዕብንዮ ጽቡቅ ኮይኑ ዝማዕኒ። ቀስ እናገበርና ከዓ ኣብቲ ብርሃን ዘለዎ ቦታ ክንኣልዮ ክንጅምር ኢና ማለት እዩ። ትሪእዎ ኣለኹም ሕጂ ኣብዚ ስለ ምናልባት ደግ ትሪእዎ ትኽእሉ፣ ኣነ ግን እሪኦ ኣለኹ ቁርበ ከምዚ ሪያሊስቲክ ኣይከውንኒ፣ ከም ማለት ሙሉእ ኣይመፅን እዩ ከም እንዳኣለኻያስ ሓደ ሓደ ግዜ ክፍለጥ ይኽእል እዩ። ስለዚ እንድሕር ደኣ ከምኡ ኮይንኩም እቲ ብራሽ ሳይዝ ኣንእስ ኣቢልኩም እቲ ዕንፍሩር ክትኣልይዎ ትጅምሩ ማለት እዩ። ስለዚ ነቲ ዕንፍሩር ብዝተኻእለ መጠን ኣልየዮ ኣለኹ። ግን ከምዚ ምናልባት ገለገለ ሰባት ዝገብርዎ ኣለዉ፣ እቲ ብራሽ ሳይዝ ኣዕብዮም ከምዚ ገይሮም ብምሉእ ዝውልውልዎ ኣለዉ። ግን ኣነ ንዓይ ብዙሕ ኣድላይ ኮይኑ ይስማዓኒ። ፐርከስ እቲ ስእሊ ፍሉጥ ከምዚ ማራ ስሙ ዝኸውን ሪያሊስቲክ ከም ደይኮነስ ክፍለጥ ይኽእል እዩ። ኣብዚኣ ግን እቲ ዕንፍሩር ጥራይ ተኣሊኻዮ ኖርማል ሓቂ ክመስል ይኽእል እዩ ማለት እዩ። ስለዚ ነቲ ዕንፍሩር ኣሊና ኣለና። ከም ካልኣይ መገዲ ከዓ ነዚ ኣብዚ ገጻ ዘሎ ቁሩብ ኣልምፅ ክነብሎ ክንፍትን ኢና። ከምኡ ክንገብር እንተኮይና ከዓ ነዛ ሌየር ትብል ዘላ ነዚኣ ታሕቲ ዘላ ክልተ ግዜ ዱፕሊኬት ወይ ኮፒ ክንገብራ ኢና። ኣብ ኮምፒውተርና ኣብ ኪቦርድ ናህና እንድሕር ኮንትሮል J፣ J ክልተ ግዜ ተጠዊቕና ከም ዱፕሊኬት ትኾን ኣላ ማለት እዩ። ስለዚ ነታ ላዕለወይቲ ሃይ ኢለ ክፅሕፈላ እየ። ነታ ካልኣይቲ ከዓ ሎው ኢለ ሽም ክበ እየ። ዝኾነ ሽም ክትብዎ ትኽእሉ ኢኹም ከም ዝርዳእኩም። ንሕጂ ግን ሃይ ኤንድ ሎው ክንብላ ኢና። ስለዚ ነታ ሃይ ትብል ዘላ ዓይኒ ዓሚተ ነታ ሎው ብምጥዋቕ ኣብ ፊልተር ይኸይድ። ፊልተር ከይደ ኣብ ብለር ትብል ዘላ ኣብዛ ጋዝየን ብለር ብምጥዋቕ ነቲ ስእሊ ቁሩብ ከደብዝዞ ክፍትን እየ። እዚ ትሪእዎ ዘለኹም ነጥቢ ነጥቢ ነቲ ዓንተወይ ድዕርዮ ነበርኩ ናይዚ ክስታይ እዩ፣ ናይዚ ዕንፍሩር እዩ። ስለዚ ኣብዚ ብለር ካብ 11 ክሳብ 15፣ 14 ክትገብርዎ ትኽእሉ ኢኹም። ንሕጂ ግን ኣነ 10.5 ዋላ ክገብሮ እየ። ስለዚ ከምዚ ምስ ገበርክዎ ነታ ሎው እየ ዝገብራ፣ ከምኡ ናብታ ሃይ ተመሊሰ ከዓ ሰሌክት ብምባል ኣብ ኢሜጅ ዝኸይድ፣ ኣብ ኢሜጅ ከይደ ኣፕላይ ኢሜጅ ክብሎ እየ። ኣፕላይ ኢሜጅ ምስ በልኩዋ ከምዚ ቁሩብ ድብዝዝ ኢሉ ኣሎ። ከምዚ ክስታይ ከዓ መፂኒ ኣሎ ኣቶ ሴቲንግ ማለት እዩ። ስለዚ ነቲ ኣብዛ ሌየር ብምኻድ ኣብ ምንታይ ኢና ክንገብሮ ደሊና ተኢልና ኣብዚ ሎው፣ ኣብታ ኣብታ ማእኸለይቲ እታ ሎው ኢልና ሽም ድሃብናያ ኣብኣ ክገብሮ እየ። ብሌንዲንግ ሞድ ከዓ ናብ ሳብትራክት ክገብሮ እየ። ድብዝዝ ክብለለይ ቁሩብ። ስኬል 2 ገይረ እቲ ኦፍሰት ከዓ 128 ከም ዘለዎ ጌርና ኦኬ ብላ ማለት እዩ። እዚ ድሓን ዝዕንፍሩ ድሓራ የፅንሐልና። ስለዚ ከምዚ ምስ ገበርኩ ኣብዛ ሃይድ ብምጥዋቕ ኣብዚ ኣብ ላዕሊ ኣብዚ ጥቓ ኦፓሲቲ ዘሎ ኖርማል ዝብል ዘሎ ኣብኡ ብምኻድ ሊኒየር ላይት ትብል ኣላ። ደሊኹም ከምኣ ተገይርኩማ እቲ ብሌንዲንግ ሞድ ኖርማል ክኸውን ማለት እዩ። ኦኬ፣ እሱ ምስ ገበርና ኣብዛ ሎው ድበልናያ ብምኻድ ኣብዛ ጸጋመይቲ ሰርክል ትመስል ዘላ ኣብኣ እንድሕር ደኣ ብራይት ክሊክ ጥቡቕ ኣቢልናያ ተጸኒሕና ሰለስተ ኦፕሽን ክመጸና እዩ። ኣብዛ ታሕተወይቲ ዘላ ኣብኣ ጥቡቕ ተቢልናያ ሰለስተ ኦፕሽን ክመጸና እዩ። ነዛ ላዞ ቱ ትብል ዘላ ኣብኣ ክጥውቐ እየ። ሕጂ እንታይ ኢና ክንገብር ተኢልና ነዚ ኣብዚ ዘሎ ቁሩብ ዕንፍሩ እዚ ቁሩብ ኣልመጽ ክነብሎ ክንፍትን ኢና ብዝተኻእለ መጠን። ንሱ ክንገብሮ ተኮይንና ኸ ኣብዚ ጥቓ ዓይና ኣብዚ ጥቓ ባ ግንባራ ቁሩብ ክስእል ክጅምር እየ። ኣብ ጨጉሪ ተደኣተና ዝበለጸ ኮይኑ ዝስማዓኒ በርከስ ነቲ ጨጉሪ ኣብቲ ፕሮሰስ ከበላሽዎ ስለ ዝኽእል ኣብቲ ርእሲ ኣብቲ ጫፍ ጫፍ ጥራይ ነቲ ጨጉሪ ብዙሕ ከይኣተና ከም ሰሌክት ንብሎ ማለት እዩ። ሰሌክት ምስ በልናዮ ኣብ ሰሌክት ብምእታው ሰሌክት ኤንድ ማስክ ንብላ ኢና። ሰሌክት ኤንድ ማስክ ምስ በልናዮ ኣብዛ ቪው ትብል ዘላ ነዛ ቀያሕ ኦቨርሌይ ንሪኣ። ሕጂ ኣፕላይ ደይኮንና ክንገብረሉ ሕጂ እንታይ ኢና ክንገብሮ ነቲ ፈደር ነቲ ቁሩብሲ ስትሬት ክኾን ደሊና ዘለና እቲ ቀይሕ እቲ ወይ ባቲ ክንገብሮ ደሊና ዘለና ቁሩብ ከዓ ናብዚ ጨጉሪ ክኣቱ ደሊና ስለ ዘለና ንምርኣይ ካብ ዝብል እዩ። ነዚ ፈደር ከምዚ ክገብሮ ክፍትን እየ። ትርእይዎ ኣለኹም ማዕረ ክንደይ ክስታይ ከም ፍልልይ ከም ዘለዎ እንድሕር ደኣ 0 ገይረ ኣለኹም እንድሕር ደኣ 20 ኣትዋ ኣለኹም ትርእይዎ ኣለኹም ቁሩብ ከምዚ ውፅእ እብል ኣሎ። ስለዚ ንዓይ ከም ዝርዳእኒ 28 ኖርማል ኮይኑ ይስማዓኒ ኣሎ ማለት እዩ። ናብዚ ቁሩብ ይኣትዋ ኣሎ። ስለዚ ኦኬ ክብላ የብለይን ኣብዛ ካንስል ይብላ ማለት እዩ። ካንስል ኢለ ኣብዛ ፈዘር ትብል ዘላ ኣብዚኣ ንሪኣ ዘለና ኣብዛ ላዕሊ 28 ንፅሕፍ። 28 ብምፅሓፍ ኣብ ፊልተር ኣትያ ከም ብሓድሽ ብለር ኢለ ጋዝያን ብለር ብላ ማለት እዩ። ስለዚ ኣብዚ ከምዚ ንሪኦ ዘለና ከም ንዓና ደስ ዝበለና ብሓፂሩ ክንገብሮ ንኽእል ኢና። ኣነ ንኣብነት እንድሕር ሕጂ ረኣዮ 600 700 ተበፂሑ ክፅልምት ይጅምር። 0 ወይ 22 ተገይርዮ ከዓ ድሓን እዩ። ስለዚ ኣነ በቲ ይሓይሽ ዝበልክዎ ንስኹም ከዓ በቲ ናትኩም ስእሊ እንዳረኣኹም እንዳወዳደርኩም ነቲ ክስታይ ክትገብርዎ ትኽእሉ ኢኹም ነቲ ኢፌክት። ስለዚ ካብ 30 ክሳብ 40 ኖርማል እዩ ኩሉ ግዜ። ልዕሊኡ ተደይከድኩም፣ ፅቡቕ እዩ። ኣነ ሕጂ 34 ድሓን ኮይኑ ይስማዓኒ ኣሎ። ኣይፍለጥን ወይ 36 እውን ኦኬ ክኸውን እዩ። ስለዚ ምስ በልኩ ኦኬ ብላ። ኦኬ ኢለ ከዓ ኣብ ሰሌክት ብምእታው ዲሰሌክት ብላ ማለት እዩ። ስለዚ ነዚ ገፃ ቁርብ ኣልምፃ ኣቢለ ኣለኹ እንድሕር ኣስተውዒልኩም ኣለኹም። እቲ ዕንፍሩ ስቲል ጠፊኡ ኣሎ። ነዚኣ ስለ ጥፊእያ ፀኒሐ ሕጂ ንምርኣይ ከየፅግመኒ ኢለ እየ። ስለዚ ካልኣይ ግዜ ከዓ ነዚ ምዕጉርታ ቁሩብ ከልምፆ እየ። ክገብር ተኮይነ ከዓ ልክዕ ከምታ ዝገበርክዋ ኣብዛ ላዞ ቱል ብምእታው ኣብዚ ጥቓ ዓይና ቀስ ኢለ ከምዚ ክስታይ ክስእለላ እየ። ነቲ ከልምፆ ደልየ ዘለኹ ቦታ። እሱ ምስ ገበርኩ ከምታ ዓንተወይ ዝገበርክዋ ኣብዛ ፈደር 28 ጌርና ርኢና ነርና። ቁሩብ ከስፋሕፍሕ ማለት እዩ ናብዚ ከኣቱ ቁሩብ። ኣብዛ ፊልተር ብምእታው ብለር ኢልና ካልእ ግዜ ጋዝያን ብለር ንብላ ማለት እዩ። ትርእይዎ ተለኹም ሕጂ ከዓ 36 ቁሩብ ብዙሕ ዝበለ ኮይኑ ዝሰሚዕኒ። 29 ፅቡቅ ደሓን ኣላ ክሳብ 30፣ 30 ደሓን ኣላ ምበልኩ። ስለዚ እንድሕዳ ደስ ኢልን ኦኬ ብምባል ኣብ ሰሌክት ኣትየ ዲሰሌክት ክብላ ክእለ ማለት እዩ። ስለዚ ኖርማል ኣሎ። ቁሩብ ኣብዚ ደስ ዘይበለኒ ነገር ኣሎ፣ ዳሕራይ ከነመሓይሾ ኢና። በዚ ቁሩብ ኣልሚፅና ኣለና። ተሪፋትና ዘላ እዛ ጸጋመይቲ እያ። ከም ብሓድሽ ኣብ ዘላ ላዞ ቱል ብምእታው ኣብቲ ጥቓ ዓይና እውን ቀስ ኣቢለ ክስእል ክጅምር እየ ማለት እዩ። ከምታ ዝገበርኳ ፊልተር ብምእታው ብለር ኢለ ኣብዛ ጋዝያን ብለር ብምእታው ቁሩብ ኣልምፅ ኣብሎ ማለት እዩ። ክሳብ 30 ደሓን እዩ። ስለዚ ኦቨርኦል ደሓን ኣሎ ኮይኑ ይስማዓኒ። ኤክሰፕት ኣብዚ ቁሩብ ክነዕርዮ ኢና። ብዝኾነ ያ ብዙሕ ለውጢ ጌርና ኣለና። ብዙሕ ከምዚ ክስታይ ሜክኣፕ ዝገበርካሉ ይመስል ማሕፁስ ሪያሊስቲክ ይመስል ማለት እዩ። ከምዚ ሓደ ክልተ ተሪኢኹም ማራ ከምዚ ክስታይ እዩ፣ ማራ ስሙዝ ስእሊ ገለ ኮይኑ ፎቶሾፕ ከም ዝገበሮ ሰብ ዝፍለጥ። ኣብዚ ግን it's normal። ስለዚ ድሓን ኣሎ። ቁሩብ ክነመሓይሸ ደልየ ዘለኹ ኣብዚኣ ቁሩብ ኣብዛ ናይ ዕንፍሩ ማለት እዩ። ቁሩብ ኣብዚ ሕያ ነይረ ተለይተጋጊ። ስለዚ ንዓ ከመሓይሻ ተኮይነ ከዓ ናብታ ስፖት ሂሊንግ ቱል ትብል ብምኻድ ወይ ከዓ ኮንትሮል እታ J ኣብ ኪቦርድና J ተጠዊቕና እውን ድሓን እዩ። ክትመፀልና ትኽእል እያ ማለት እዩ። ስለዚ ኣብ ምእትኻብ ቁሩብ ከም ዝተገርያ ትጠፍእ ማለት እዩ። ስለዚ ድሓን ኣላ። ከምዚ ገይረ ክገድፋ ይኽእል እየ ማለት እዩ። ምናልባት እንድሕር ደኣ ኣነ ብናተይ ድሓን እዩ። እንድሕር ደኣ ኣብዚ መንከሳ ክትገብሩ ተደሊኹም ልክዕ ኣብዛ ሎው ብምኻድ ነታ ላዞ ቱል ብምምራፅ ቀዳመይቲ ደላ ማለት እዩ። ጠዊቕኩማ ፅንሕ ተልኩም እቲ ክመፀልኩም እዩ እቲ ኦፕሽን። ላዞ ቱል ብምጥዋቕ ኣብቲ ምዕጉርታ ኣብዚ መንከሳ ባ ቁሩብ ክትስእሉ ትኽእሉ ኢኹም፣ ወይ ኣብ ክሳዳ እንድሕር ደኣ ደሊኹም። ንዑ ብምጥዋቕ ኣብዛ ፊልተር ኣቲኻ ብለር፣ ጋዝያን ብለር ብምጥዋቕ እቲ ስሙዝነስ ናይቲ ስኪን እቲ ናቱ ምልማፅ ማለት እየ፣ ከተመሓይሽዎ ትኽእሉ ኢኹም። ምናልባት ኣብዚ ናተይ ክስታይ ስለ ዘየርኢ ዘሎ እቲ ክሳዳ ስለ ዘየለ እምበር ክሳዳ እውን ነይሩ ተዝኸውን ቁሩብ መልመፅክዎ ማለት እዩ እቲ ቆርበታ። ኦቨርኦል ግን ድሓን ኣሎ። ከምዛ ዘላታ ክገድፋ ክእል እየ ማለት እዩ። እንድሕር ደኣ ከምዛ ደላታ ዕግብቲ ዕጉባት ኮይና ክነውፅኦ ተደሊና ኣብ ፋይል ብምእታው ኤክስፖርት ኢልና ሴቭ ኣስ፣ ሴቭ ፎር ዌብ ንብላ ማለት እዩ። ሴቭ ፎር ዌብ ምስ በልናያ ከምዚ ከምፃልና እዩ። እቲ ፕሪሰት ደሊናዮ ዘለና፣ PNG ኢና 24 ንብላ ማለት እዩ። ሴቭ ንብሎ። ኣብ ምንታይ ኢኻ ሴቭ ክትገብሮ ተይልካ ከዓ ኣብ ዴስክቶፕ ያ ዋላ ሞዴል ኢለ ክፅሕፈሉ እየ። ኣብ ተደሊናዮ ዘለና ብምእታው ሴቭ ንብላ ማለት እዩ። ሴቭ ምስ በልናዮ ኣብ ኮምፒውተርና ከምዚ ጌርና ከም ስእሊ ክነውፅኦ ንኽእል። ያ ካብዚ ናይ ሎማዓንቲ መደብ ቁሩብ ተማሂርኩም ክትኮኑ ተስፋ ገብር። እንድሕር ደኣ ዘይተረዳእኩም ኣሎ ኣብ ኮመንት ፀሓፍሎይ። ኣብታ ትመፅእ ቪድዮ ቀስ ኢለ ክዛረብ ክፍትን እየ ወይ ዝመሓየሽ ነገር ተሎ ከዓ ትነግሩኒ። ሰናዩ።